ኢትዮጵያ መንግስት ታው ያኖራ ካርቢያናዊት ሀገር ሄይቲ ዛብ የከፋለ ህዝባ ዘሪ አፍሪካውያን ባርስ ዘለወዩ እዛ አብሰን ሸመንተ ሜትን አርባዕተን ካብ መግዛእቲ ፈረንሳ ናጽነታ ዝረኸበት 27749 ትርብዒት ኪሎ ሜትር ስፍሓት ዘለዎ ሃገር ንሕቡራት መንግስታት ኣሜሪካ ተኸቲላ ኣብ ኣሜሪካታት ካብ መግዛእቲ ናጻ ዝወፀት ካልኣይቲ ሃገር እያ እንተኾነ ዝሓለፈ ልዕሊ 2 ዘመን ዕድሚያ ምስ ከቢድ ቁጠባዊ ፖለቲካውን ማሕበራውን ቅልውላዋትን ባህርያዊ ሓደጋታትን ዝተተሓሓዘ እዩ ኣብዚ እዋን እዚ ቁፅሪ ህዝቢ ሄይቲ 12 ሚልዮን ይገማገም ኣብቲ ሃገር ብስም ልምዓት ሰብኣዊ ሓገዝ ኣገልግሎት ምኽርን ካልእን ናይ ዝተዋፈራ ዘይመንግስታውያን ውድባት ቁፅሪ ድማ 10,000 ከም ዝበፅሕ ፀብፀባት ይሕብሩ ሓንቲ ውድብ ንሽሕን 200 ዜጋታት ማለት እዩ እዚ መጠን እዚ ኣብ ዓለም ብዘይመንግስታውያን ውድባት ዝተጎበት ይገብራ ኣብቲ ሃገር ክርስተት ዝፀንሐ ቅልውላዋት እምበኣር ብቐጥታ ይኹን ብተዘዋዋሪ ምዘን ከም ቃንጥሻና ብቆላ ዝሓድራ ንሕጋዊ መንግስቲ ጎሲየን ሃገራዊ ትካላት ኣዳኺመንን ከም ድለየን ዝገብራ ካብኡ ሓሊፈን እውን ክሳብ መንግስቲ ንምዃን ምዝ መጣጥራ ዘይመንግስታውያን ውድባት ምትእሳር ዘለዎ እዩ እዘን ዝተፈላለየ ኣስማት ዝተጸመቓን ዘብለጭልጭ ቴማታት ዝተሓንገጣን ዘይመንግስታውያን ውድባት ብስም ሓለዋ ዝዓስበኦም ዝተፈላለየ ኣፅዋር ዝዓጠቁ ጉጅለታት ኣለዎን እቲ ኻብ ኩሉ ዘስደምም 800ዊት መሰረታዊ ማሕበራዊ ኣገልግሎታት ዝህብ ትካላት ብጉልባብ ብሕታዊ ወፍሪ በዘን ውድባት ዝውነን ዝካየድን ምዃን እዩ ብሕፅር ዝበለ ሄይቲ ሪፐብሊክ ዘይመንግስታውያን ውድባት ኮይና ትርከብ ኣላ ኣብ ቀረባ እዋን ዝተኻየደ መፅናዕቲ ከም ዘነፅሮ ሄይቲ ብዘይተንተከፈ ተፈጥራዊ ፀጋታት ብሓፈሻ ማዓድናት ነዳድን ጋዝን ድማ ብፍላይ ርብሕቲ እኳ እንተኾነት ናብዚ ዘጠምት ኣዒንታት ተደፊኑን ነዚ ከማዕብል ዝኽእል ኣቕምታታ ማህሚኑን ኣብ ምዕራባዊ ንፍቀ ክቢ እታ ዝደኸየት ሃገር ተባሂላ እያ እትጥቀስ ልዕሊ ፍርቂ ካብ ህዝባ ትሕቲ መስመር ድኽነት እዩ ዝርከብ ሃብታም ዝሕረስ መሬት እውን እንተለዋ ጽላት ሕርሻ ስለ ዘይማዕበለ ወይ ክምዕበል ስለ ዘይተዘለየ ዝካየድ ንጥፈታት ካብ ናይ ዕንጋሎ ዝሓልፍ ኣይኮነን 57.3 ቁጠባ ኣብ ጽላት ኣገልግሎት እዩ ዝመርኮስ ንሄይቲ ብመንፅር ወግዓውያን ጸብጸባት ምስሊ ንርእያ ኣብ መሕበሪ ሰብኣዊ ልምዓት ካብ 187 ሃገራት መበል 168 ትሕዝ 59.0 ካብ ህዝባ ኣብ ድኽነት 24.7 ኣብ ምሕር ድኽነት ይነብር መጠን ድኽነት ኣብ ገጠር 75.2 ኣብ ከተማታት 40.8 ይበፅሕ ልዕሊ 2,000 ካብ ዓያይ ዓቕሚ ፍሉጥ ስራሕ የብሉን 50 ህፃናት ካብ ማኣዲ ትምህርቲ ዝረሓቑ እዮም 300 ካብቶም መባእታ ዝጅምሩ ካብ ሳልሳይ ክፍሊ ኣይሓልፉን ብዘይካዚ ሄይቲ ካብተን ኣብ ታሪክ ዝበዝሐ ዕልዋታት ዘእንገዳ ሃገራት ብምዃን ኣብ ቅድሚት ትስራዕ ናጽነታ ካብ እትረክብ 32 ዕልዋታት መንግስቲ ተኻይዱላ ኣሎ ኣሜሪካን ፈረንሳን እውን ወተሃደራዊ ምትእትታዋት ገይረን ኣላየን ብሰንኪ እዚ ርግኣት ዝኸልእን ንምዝመዛን ሕጊ ኣልቦነትን ዘቃልዑን ትርእታት ድማ ዛጌት ፍሕት ክትብል ኣይከኣለትን ምስ ውሑዳት ብልሽዋት ሰብ ረብሓ ሰበ ስልጣንን ዕጡቃት ጉጅለታት ገበነኝታትን ዝተጠናነገ መርበባት ዘይመንግስታውያን ውድባት ድማ ፍሕት ዘብላ ኣይመስልን ኣብ ከርሲ ምድራ ዝርከብን ድሮ ዓበይቲ ኮርፖሬሽናት ምዕራብ ክማስሕኦ ዝጓየሉ ዘለዋን ፀጋታታ መርገም ከይኮና ሓያለ ወገናት ስጋኣቶም ይገልፅ ኣለዉ ምክንያቱ ምስ ምጅማር ንጥፈታት ዕድና ብሰንኪ ድኹም ሕገታት ዕድናን ኮነ ኢልካ ዝተሃመሸ ትካላትን እቲ ፍኑ ምዝመዛ ብምዝባል ዜጋታት ካብ ገዛእ መሬቶምን
أكبر عنوة بمصعب أبكند معنقلي مكاتل زيغاتاتا بمخان نتهاجر نابزباء سعزغت كيودغا يسق ممهاري أيقبر كان ممهاري أيخلق كان ينظر